دمسي رادي رناينا زلنا كبرات خطاتلت مدب بأركس لهم عنتي أب كفت مدرخ أوبن مايك نايلهم عنت عدوم قاشانا حونا إفريم تولدخ أب ستوكهولم سويدن يمسانا زلو إفريم تانكيو سلتي ورك أو جزيخة لما عنتي وندويلا لكا حرايلكا جزيخة فلي خبزة تمتس مخالكا بتعمي إذا حقوس فلت إمونغو سرحي 5 سنة قريب كازلخة أبتن حنت ساعات عرفت زلوخة إن بشم كلهم تخطاتلتي دمسي رادي إرنان أدالو تانك أخمس جنا كافتو إفريم حوي تانكيو يقعني اللي يعني أنت دسي بلني أبزخونا جيزي تتأكم نجار اللي وين كاتتوكيس كاني تتأكم سب تتأكمو تخوينك وتقولوا بزلا تسمعوا مالتي أبزخونا جيزي دسي بلني مالتي يقعني اللي دمانة كنت أبتأكل بلابت بروفايل ناتك أتيسي زي لينن دي حاسس بالنيرة أو قال اسكا قدمين أبتي حزي زلخو مدب مسجارنا حتى كذا ليسي أبتي بروفايل كاب فيسبوك سئلتات رئيني بسلامة وسلفي قال ماذا تطويلك قرب تحاوي سني ترد أن ما أسني رديد أب سلامة وسلف لنكنا سلامة وسلف دا كل شيء على جنا ينيتي مهانكا عند إمبارح زيناي كستاي حتبل جلها مسلني زيناي نعم هارو مالت كاي مسلني كذا تجاجي هو حجيس تعقد قبل نرجع إفريم حوي ويل تا ناي أبي إثيوبيا أبا مهراز بحال ريجن بس كلل بس ناي حجي عقلا مالتي كوينات زلو سلاماوي سبولنا بزح صقم يودق كم زلو إذن عالم لخاوي تكالاتن شاقلوتن يገልጻሉ مالتي أنا دما كم زي أخيب على الناس بلوني ويدما كم زي عينت دمتنا كنسمع مش بلوني of course ممكن ياتوا بزخونا كبابينا وجب جيبوتي ديو أب سودان ديو أب إثيوبيا ديو أب زي تجرايون زحلفة كوينات سيت أو كبل بمخونانن نزور دو زلوتي سلاماوي سلف نزور دو زخونا حدا قاسي كم سبعة مسل تطابقتي بعبيو كم دك سبعة دما بحفشو مالتيو سلام نك قبل اللوم بتاعت كعلني بسلاماوي سلف ديا صحف بمصحف ديا وي نتن سألوا زخلا حالاتنا عالم تويت بمقبادي بسوشيال ميديا كونتريبيوت كجبر سوليداريتي كجلتي مسؤوم ستايلي نحزن نحنا كم إيرترا سلام زلوا إثيوبيا سلام زلوا مهرا كلل سلام زلوا تجراي كلل سلام زلوا أوروميا كلل سلام زلوا كبابي فترة لنا كل إحنا سلزهون تدنجاز أي كم سبعة تدنجاز أي كجلتي مسؤوم كيدي تساتي في زيادة ما قاليجي السنة مقلاتي كيدي مالتي سومن صبوك استهيبوا من حق زربا بصبوك كستايلهم كم ذكرت نخونسي إيرتراك بدل كلو نحنا دمتنا مساهم تنسم أب سودان كم تنسم سيت سكوابينا سلام زخونة زبل مرداتا كم زلوهم يمحيبوا مني مالتي هو نو صبو زرت صار كلام هنا تس مس رأخو وكم زي بانديرانا إثيوبيا زلوا قال من مس رأخو سي إثيوبيا تعود بالكيتن كستاي عندها حق عندها يسكفنا عندها حدا جيزي بس زحلفة تاريخ مالتي قلنا فلسطين بانديراون نتقع لنا مش حقي إثيوبيا دما لألي تقربنا بقربتنا أنا دما بعبيو زعبا كل عديا ግን ከም ሰብአዊ ናይ ፓለስታይን ተጠቂዕሲ ኢትዮጵያ ክገብሩ ከሎ ጠቂዕ አይፈልጥኒ ናይ ፓለስቲና ዋላ ናይ ትግራይ ዋላ ናይ አማራ ክልል ጠቂዕ አይፈልጥኒ ግን ሶሊዳሪቲ ክስታይ ምግላጽ ነውር ዘለዎስ ኮይኑ አይስማዕኒን እዩ ነቲ ሰላም ንክኸውን ማለት ክስቶይ ሰዓራ ኢላ አይፈልጥኒ አይክብልኒ ነው ጻተካ ምክንያቱ ኩናት ተሰዓራ ይብሉን ወይ ሰዓራ ይዘለዎስ አይመስለኒ ነው ጽቡቅ ኤፍሬም ሐወይ ካብ ማሲ ንሰላምን ፍቅርን ብዘይ ገድስ አባይ ወፂኻ وقت أطوي بالك تقول كلها زي منفعة أمبر حما قايري أنا بزي قد سبي انقع تا فلتا دول قسم اللي سكال لي اللغة بحاتيرو نابتي نايلو مع أنتيك عندي مساحة على اللوز دولخو نايتي سلامة وسلفت رح زي كونه قال لنا قرد صحيف كان يركا بزح علي للو زي فلت وي تزاري بلو زي فلت نسوخا بزعبا أبايتي أب إيرترا مزنعت توسد خمزة لخا فتناتات رئيتوتات كم تأكب كومتاتي عم بيبه اسكي أبرهلنا انت خاتو لنا زي لخا انت مالتيو انت اللو دي حدش
أنا سي حق هاي هايوني قدم حجون بقلا من قلوب تناخيفنا نيرنا بتناتي رئيتو مالتيو عب عدنا سي ናይ ፖለቲካል ካልቸር ብዙሕ ይብልናን ፖለቲካል ካልቸር ክብል ከለኹ እንታይ ማለት ነቲ ስርዓት ንቃለሶ አክቲቪዝም ኣሎ ነቲ ስርዓት ንምፍራስ ዝግበር ዝተፈላለየ ነገራት ኣሎ ከኒኡ ምድላው ግን ከምቲ ዝድላው ቃልቦ አይዋሃቦን ቅድሚ ገድሊውን ዝብልዎ እቶም ናይ ቅድሜና ዝነበረ ወለዱ እኩል ምድላዋት አይነበርናን ከኒኡስ ኤርትራ እንታይ ክትከውን እያ እንታይ ዓይነት አቃውማ ክህልወና እዩ እንታይ ዓይነት ፓርቲታት ክኸውን ሲ ዋላ ካብ ወረቀት ተሎ ኣብ ልብና ግን ድልዋት በዓነዳ ከተማ መስኣተኹ ከምዚ ዓይነት ፓርቲ ክህወሴ ፖለቲካል ፓርቲ ማለት ናይ ሃገር መደብ ዘለዎ ማለት እዩ ከምኡ ኮይኑ ምስ መንግስቲ ዝመፁ ሰባት ክወዳደር ወይ ስልጣን ክሕዜ ወይ ኣብ ፓርላመንት ኤርትራ ድምፀይ ህዝቢ ኣኪበ ፓርላመንት ኣብ ውሽጢ ኤርትራ ባይቶ ኤርትራ ከምዚ ክዋሳእ ዝብል ርእይቶ ስለ ዘይነበረና ሕጂ ጋፕ ክፈት እዩ ክፍተት ክፈት እዩ ማለት ሕጂ ብኣክቲቪዝም እዚ ብቃልሲ ተውድቆ ያ ስርዓት ኣብ ግብፂ ወዲቁ እዩ ኣብ ቱኒዝያ ወዲቁ እዩ ኣብ ሱዳን ወዲቁ እዩ ከኒኡ ግን ንምንታይ ከኒኡ ዝጠመተ ነዊሕ ዝጠመተ መጽናዕትታት እንዳገበና ንጸንሕ ጎኒ ንጎኒ ንቃለሶ ነቲ ስርዓት ዕላማና ድማ ምዕብልቲ ኤርትራ ምርኣይ ካብ ዝኾነ እቲ ስርዓት ሃልዩ ኣይ ሃልዩ ዝቅጽል ስለ ዝኾነ ከኒኡ ኣብ ከምኡ ዓይነት ኢና ንሰርሕ ማለት እዩ ኣብ ዝተፈላለዩ ጽላታት ናይቲ ሃገርና እስኪ ብሰብኣዊ መሰል ይጸቅጠና ኣሎ እዚ ስርዓት ፍሉጥ እዩ ዋላ ሓንቲ ሰብ ብጣዕሚ ካውንትሪ ሰባት ይቀትል ሰባት ይዓስር ኩሉ ይገብር ከኒኡ ግን ካብኡ ዝሓሸ ነገር እንታይ ካብ ካልእ ነገር ይግበር ብዝብል ኣብቲ ኢኮኖሚ ድዩ ኣብቲ ሚሊታሪ ወተሃደራዊ ድዩ ኣብቲ ቱሪዝም ድዩ ኣብ ዝተፈላለየ ጽላታት እንዳገምገምና ከም መጽናዕቲ ተቀሚጡ ሓደ ናይ ፖለቲካ ኣምቢሽን ወይ ክስታይ ተልዩካ ኣብቲ ኤርትራ ዝሓሳብ ክመርሕ ክዕውተና ይኽእል ኢልካ ከደዮ ትኽእል ኢኻ ተዘይ ኮይኑ ድማ ነቲ ዝመጽእ ዘሎ መንግስቲ ሓደ ነገር መሳለጥ ያዳሊኻ ኣለካ ማለት እዩ ብከምኡ ብምርኣያ እዛ ናይ ሃውሲንግ ዝበዝሕ ፃዓቅ ዘለዋሲ ናይ ጉዳይ መሬትን ጉዳይ ኣባይትን ካብቲ ናይ ብሓቂ ክስታይ ዝብል ህዝብና ብጣዕሚ ዝተንከፎ ወይ ድማ ብጣዕሚ ዝጸልዎ ክስታይ ስለ ዝኾነ ብከምኣያ እታ ዲስከሽን ተበጊሳ ማለት እዩ ወይ ታዘተ ተበጊሳ ማለት እዩ إذاعة إرينا صوت مستقل لإريتريا إفريم حوي حجي بزعبا أبايتي بزعبا مريت بزعبا غزاوتي كومتا ديسكاشن كتعلل قالخا حدا بزن فلطو اندحر بإريترا غزاغة تسرح قالخ تغز وينكا of course دقا في نايتي منغس تكون علىكا اتي منغس زدوليو ختمال علىكا ኣብዚን ንስርዓት ግደፍ እናወቀስካ ፍቆደ ኤምባሲ ኸድካ ከተሽልዑ ኩናበልካ ኣብ ኸድካ I don't think ድላይካ ተማለጥ ትኽእል ማለት እዩ ነዚስ ከመይ ትሪኦ ሓቅኻ እንዲኻ እሳ ሓደ ካብቲ ክስታይ እንዲ ተጸገሙ ንዛረበላ ኣለና ከምታ ዝበልካያ by definition ብቀጥታ ትርጉሙ ማለት እዩ ኣፓርታይድ ዘሎ ሕጂ ኣፓርታይድ ማለት ንገለ ሰባት ብርእይቶኦም ወይ ብሕብሮም ወይ ብገለ ክስታዮም ካብ ጸጋታት ናይ ሃገር ተካፈልቲ ካብ ምዃን ተከልክሎም ኣለካ ከም መሳርሒ ፖለቲካ ትጥቀመሉ ኣለካ ማለት እዩ ነቲ ናይ ገዛውቲ ክስታይ ሕጂ ኣፓርታይድ ተተኻይዱ ኣብ ዝኾነ ዓዲ ደንተኒ ኣፓርታይድ ድማ ምትዕራይ ክግበረሉ ኣለዎ ማለት እዩ ናይ ግድን ምክንያቱ ሕጂ ሓደ ሰብ ጊዜኡ የባክን ኣሎ ኣብ ዓዲ ገዛ ካሓንጽ ዶ ገለ ዘይፍለጥ ውሕስነት የብሉን ኣብ ዝኾነ ግዜ ካሕድገካ ይኽእል እዩ ስርዓት ድሕሪውን ዝመጽእ ክስታይ ብሕጋዊ መንገዲ ዲሓዚ ቦታ ወኒንካዮ ምስቲ ከተማ ማስተር ፕላን ከይኸይድ እዩ ምስቲ ቀዋምና ከይከይድ እዩ ብዝብል መዓት ክትዕ ክመጸካይ ስለዚ ተተኻይሉ እቲ ሰብ ካብ ከምኡ ክቁጠብ ኣለዎ ብካልእ ዓይነት ነገር ካብ ከመይ ክጥቀመሉ ኣለዎ ካብ ናይ ፖለቲካ በለጽ ከምዚ ኣድቫንቴጅ ከምዚ ገዛ ተሒዘ ሕጂ ሲ በዚኣ ተመሳኺነ ነቲ ስርዓት መሲለ ሰባት ይተዓሰሩ ጽቡቅ ገበሮም እንዳበልኩ ህሊናይ ሸይጤ ገዛ ወኒኔ ወይ መሬት ወኒኔ ኣድቫንቴጅ ይህልወኒ ረባሃ ይህልወኒ ካብ ምባል ተቆጠበ ይሕሾ ብካልእ መንገዲ እንዳገበረ ተጸንሕ ኤፍሬም ሓወይ ሕጂ ኣነ ዋላ ከምዚ ዝረአየኒ ዘሎ ህግደፍ ይድግፎ እየ በቲ ዝገብሮ ዘሎ ስራሕ እውን ንሃገርና ክከላኸል ነቲ ክገዝኦ ዝደሊ መሬት ካልኦት መጽኦም ከይዘምትዎ ጓኖት ዝከላኸል ዘሎ ስርዓት እዩ ተረዲእካ ዳይ ሃርድ ሳፖርተር ኣነ
ከምኡ ስለ ዝኾንኩ ይኮነ እቲ መሬት ዝበኒ ዘሎ ነቲ መሬቱ ድዩ ነቲ ዝገዝኡን ርሂፅ ዘምጻኽዎ ገንዘብ ከፊለ እዩ ዝወስዶ ዘለኹ ተረዲእካ ሬጋሎ ይኮነን ዝውሃበኒ ዘሎ ከፊለ እዩ ዝገዝእ ዘለኹ እንታይ ጌጋ ኣለና ኣነ ደኣ እሞብሲ ሕጂ ብጣዕሚ ጽብቕቲ ኣርጊመንት ሕጂ ዝዋቃ ኣርጊመንት ኣምፂሓ ኣለኻ እቲ መንግስቲ መሬት ዘይሽየጥ ዘይልወጥ ንብረት መንግስቲ እዩ ዝብል ኣዋጅ ኣለዎ ሕጂ እዚ ኣዋጅ ከላ ከመይ ኢልካ ኢኻ ከፊልካ መሬት ገዚእኻ ሓንቲ ሕቶ እያ ምክንያቱ ኣብ ዝኾነ ግዜ ክሕድገካ እዩ ዝብል ኣዋጅ ኣለዎ ወይ ጽሑፍ ኣለዎ ማለት እዩ ስለዚ ክትገዛእውን ኣይትኽእልኒ ኢኻ በቲ ሕጊ ካብ ሕጊ ወፃኢ ኢኻ ትገዛእ ዘለኻ ማለት እዩ ጽባሕ ንግሆ ኣብ ሓደጋ ክወደካ ይኽእል እዩ በቲ ዝተዋህበኒ ሕጊ እምበር ከይድ ኣለኹ ኤፍሬም ሓወይ ከመይ ክሙ ትገዛእ ክትገዛእ ኣይትኽእልኒ ኢኻ ዝብል ሕጊ ከሎ ከመይ ኢልካ ከፊልካ ትገዛእ ኣለኻ እዮኒ ኖ ማሲ እንድሕር ኣነ ክቕመጠሉ ዝደሊ ቦታ ኣሎ ኮይኑ እሞ ከምዚ ዝሽየጥ ኣሎ ኢሎምኒሲ ገንዘብ ከፊለ እንድሕር ገዚአ እዮ ከመኣ ትብል ተሓጊ እንካ ምስ መሬቱ ግዛአ ኣይኮነን ዝብል ዘሎ ተረዲእካ ተዋፃኒ ድያ ኣይተዋፃንን ሓሲበሲ ኣዝሎንግ ኣስቲ መንግስቲ ኣሎ በታ ናይ መንግስቲ ሕጊ ከይድየ ማለት እዩ ግን ናይ መንግስቲ ሕጊ እኮ መሬት ዘይሽየጥ ዘይልወጥ ንብረት መንግስቲ እዩ ዝብለና ዘሎ ብከምኡ እኮ ታይትል ናይ ታይትል መሰል ኣይህበናን እዩ እሱ ንባዕሉ ጌጋዩ ዝብል ጌጋዩ ክስታ ኣይኮነን ድግፉ ኣይኮንኩን ዘለኹ በታ ሕጊ ግን ክትገዛእስ ኣይትኽእልኒ ኢኻ ዝብል ሕጊ ኣቀሚጦ ከሎ መሊሱ ድማ ክሸጠልካ ተኽኢሉ ፀገም ሓደ እንታይ ሃውሲንግ ብክስታይ ክንሪኦ ተኮይና ከም ሓደ ወይ ቀዳማይ መሬት ዘይሽየጥ ዘይልወጥ ንብረት መንግስቲ እዩ ዝብል እሱ ከም ፖሊሲ ሓገር ዘኽይድ ፖሊሲ ስለ ዘይኮነ ሓደ ሰብ መሬት ክውንን ክገዝእ ክሸይጥ መሰል ክህልዎ ኣለዎ ክትካእ ኣለዎ ዝብል እምነት ኣለኒ ተሪር እምነት ማለት እዩ ካልኦት ጋኖት ከይግብትዎ ዝበልካዮ ካብ ካልእ ዝመፅእ ሰቡን እኮ በቲ ሕጊ ሃገር እንታይ ኢንቨስት ክገብር ደልዩ ንምንታይ ገዛ ደልይዎ የርብሕ ድኢልካ ክትክልክሎን ክስታይ ክትብሎን እቲ ናይ ምምሕዳራት ሕጊ ኣሎ ስለዚ ሶ ኢሉ ሓደ ሰብ መፅኡስ ኩላ መሬት ክገዛእ እሞ ሽጡ ውፁ ዝብል ሕጊ ክስታይ ከተግብር ኣይክእልኒ ስለዚ ክትከላከላ ኣይኮንካን ዘለኻ ብኣንጻሩ ምዕባለ ኢኻ ትዕንቀፍ ዘለኻ ማለት እዩ ኤርትራዊ ድማ ብዓብዩ ኣብ ውሽጢ ዓዲ ዘሎ ንእስኻሲ ኣነ ድሓን በዓኻስ ከይነዋሃና ኣነ ካብ ዩኒቨርሲቲ ኣስመራ ካብ ዝወፅሲ ልዕሊ 20 ዓመት ኮይኑ ኣሎ ኣብኦም ምሳይ መማህርተይ ዝነበሩ ሰራሕተኛታት መንግስቲ ዘለው ወይ ኣብዚ ካልእ ኩሉ ክፋላት ፅላታት መንግስቲ ዘለው ገዛ ገዚኤ ሕጂ ኣዋህሊለ በቲ ዝሰራሕክዎ መሃያ ገዛ ገዚኤ ወይ ድማ ገዛ ሃኒፀ ወይ ድማ መንግስቲ ዝህቦ ኣባይቲ ክራይ በቃ ንዘለዓለም ዝኸውን ብፅቡቅ ዋጋ ከምዚ ዓይነት ገዛ ተዋሂቡን ዘሎ ሰብ ሰሚዕኻ ኣይትፈልጥኒ ኣነ እውን ሰሚዕ ኣይፈልጥኒ ኣብ ሓንቲ ሃገር ግን ኣብ ጀርመን ትቕመጥ ኣለኻ ሳሓ ኣዋህሊልካ 1000 ዲኻ 200 እንዳባሃለልካ ገዛ ትገዚእኻ ኣብ ዝኾነ ሃገር ሕጂ እዚ ዘይንብሮ ክውንን ክኽእል ኣለዎ በንፃሩ በቲ እኹል ናይ ተዓዲ ማርኬት ክስታይ ዝብሎ ደሞዙ ኣዋህሊሉ ዘግዝእ ክኸውን ክኽእል ኣለዎ ብተወሳኺ ድማ እቲ መሬት ሓደ ሰብ ኣባይቲ ገዛ ማለት ኣባይቲ ክራይ ማለት እዩ ኣብ ዓድና ሕጂ እቲ መንግስቲ እንታይ ይብለና ንሕናሲ ማሕበራዊ ፍታሕ ኢና ንቃለስ ዝብል ሰሚዕኻ ትኸውን ኢኻ ብዝናትና ፖሊሲ ካፒታሊዝም ኣይኮነን ማሕበራዊ ፍታሕ ገለ ትብል ትደጋገም እያ ኦኬ ከማዕተ ኮይና ማሕበራዊ ፍታሕ ማለት ከምዚ ሶሻል ጀስቲስ ማለት እንዲ ብእንግሊሽ ሶሻል ጀስቲስ ዘለወን ሃገራት ብምሉዕን ምምሕዳር ዘካርዮ ገዛውቲ ኣለወን ከምዚ ኣቦታትና ዝካረይዎ ገዛ ውፁ ኣይትውፁ ሎሚ ክሰጎናዩ ክንዲዚሉና ለቺ ተወሊዓ ዝብሎም ኣካባቢ ዘይኮነ እቲ ምምሕዳር ዞባታት ዞባ ማእከል ድዩ ዞባ ደቡብ ድዩ ዞባ ሰሜናዊ ምብራቅ ድዩ ብዘይገድስ በቲ ዝሰልኦ ባጀት ንምሳሌ ሎሚ 6,000 ገዛ ይሓንፅ ኢኮኖሚክ ሃውሲንግ ዝበሃል ሎ ኮስት ሃውሲንግ ማለት እዩ ኣፎርደብል ንሓደ ሰብ ክካፍሎ ዝኽእል ንቡር ዝኾነ 1,000 ይሰርሕ ካብቶም ብሊስት ዝተመዝገቡ ሰባት ቀዳማይ ዘሎ ብትፀገሙ ድዩ ወይ ብነዊሕ ምፅንሑ ብቅድምና ብዘይገድስ ኦኬ እዚኣ ገዛ ኣላትካ ክልተ መደቀስ ኣለዋ ሓደ ሳሎን ኣለዋ መካበይ ገዛ ሒሳባ ድማ 150 ናቅፋ ክብል ክኽእል ኣለዎ ሶሻል ጀስቲስ ማለት እዚ እዩ ስለዚ ወይ እቲ ዝብልዎ ነገር ይሕሱ ኣሎ እቲ ቃላቶ ወይ ድማ ብተግባር ዝገብርዎ ነገር ድማ ካልእ ማለት እዩ ምክንያቱ ኣባይቲ ክራይ ጀርመን ኣሎ ሽወደን ኣሎ ሽወደን ዝመፀ ሰብ
ኣብታ ናይ ምምሕዳር ከተማ ስቶክሆልም ዝቅመጥ ተኮይኑ ኣብ ኣይ ምዝገብ ክስታዩ ዘን ምስ በጽሖ ከምዚ ዓይነት 2 ቤድሩም ኣላ 3 ቤድሩም ኣላ 4 መደቀሲ ዘለዋ ገዛ ኣላ ክትካርያ ኢሉ ከም ድላይካ ስጋብ ዝደለካ ክትነብረላ ትኽእል ኢኻ ማለት እዩ። እወ ኤፍሬም ሓወይ ሕጂ ግን ኤርትራ ዲና ምስ ስዊድንን ጀርመንን ነዋዳድራ ዘለና ጽቡቕ ሕቶ እዩ። ኤርትራ እኮ ኣብ ባይት ትግራይ እኮ 1980 ነይርዋ እኮ 1990 እኮ ነይርዋ ማዓት ገዛውቲ ነይሩ ኣብ ባይት ትግራይ ብምምሕዳር ዝውነን ዝብለካ ኣብ ባይት እቲ ኢትዮጵያ እኮ ነይርዋ ግዜ መንግስቱ ኣነሲ ገዛና 3-4 ቤድሩም ዝኸውን ክስታይ ብ45 ቀርሺ ንኸፍለሉ ነርና 42 ቀርሺ ብር ንኸፍለሉ ነርና። ስለዚ ናይ ድህርነትን ናይ ቀድምነትን መንግስቲ እኮ ሓላፍነቱ እሱ እዩ። ሶሻል ጀስቲስ ትብል ተኮይንካ እቲ ሃብታም እንዳ ኮርያ ዘስርሕ ገለገላ ናትካ ስራሕ ኣይኮን ናይ መንግስቲ ስራሕ ኣይኮን እሱ ገንዘብ ኣሎ ኣብ ዝኾነ ከይዱ ኮንስትራክሽን ካምፓኒ ተካሪ ኣብ ዝኾነ ካሕንጽ ይኽእል እዩ እሱ ኣይኮን ናይ መንግስቲ ስራሕ ዶላር ካብ ኣይኮነን ክቡር ገዛ ሰሪሑ ሎ ኮስት ሃውሲንግ አፎርደብል ኩሉ ሲቲዝን ጽላል ገዛ ጽላል መንበሪ ንክህልዎ ብከመይ ከምዚ ዓይነት ገዛ ወይ ብነዊሕ ግዜ ኢትዮጵያውን ኮለዋ ኢትዮጵያ ሲ እዚ ሲስተም ሲና ኮንዶሚየም ለዊጣቶምሽ ኮንዶሚየም ዝበሃል ሲ በባዕታ ምሽተደብ ገዛውቲ ዘለዎ ገዛውቲ ኣብኡ ተመዝጊብካ በዕጫ ይበጽሐካ ብ30 ዓመት ዲኻ ብ50 ዓመት ተኸፍሎ ትገዛ بود شحكاشي 500 ብር ገለገለይ ማለት ነቲ ወዛደር ሶሻል ጀስቲስ እኮ ወዛደር ዝበሃል ሲስተም ኣሎ ምሽ ኣቤታ ወርኪንግ ክላስ ዝበሃል ኣሎ ንወርኪንግ ክላስ እኮ ይሓ ተሰሪሕ የበላ ረሂጽ በላ ዝበሃል ማህበረሰብካ ንኡይሃ ናይ መጀመርታ ክስታይ አንዳይ ኮርያ መሕናጽ ወይ እንዳማይ ተመናይ ዝኣቱ ድኻሎ ዲ ካኣቱ ኣይክእልኒ ብዶላር ብደገ ሸይጥካዮ ንካልእ ሰብ እቲ ህዝቢ ግን ኣብ ውሽጢ ዘሎ ክነብር ክኽእላሎ ምክንያቱ ገዛ መንበሪ ሕክምና ትምህርቲ ሂውማን ራይት ሰብኣዊ መሰል ዝኾነ ሰብ ብዘለዎ ጁባ ብዘይገድስ ስጋብ ርሒጹ ዝበልዐ 500 ዲያ ደሞዙ 100 ዲያ ብዘይገድስ ነዚአን ክበቅዕ ክኽእል ኣለዎ ሓደ እኮ ናይቲ ቃልሲ ክስታይሲ ኣብቲ ናይ ቻርተር ናይ ህዝባዊ ግንባር ይትብለኒ ኣላ ሓምሽ ሕጂ ህዝባዊ ግንባር ቻርተር 94 ዘውፅኦሲ እዚአን እኮ ዝብላ ህዝብና ተዘይረይሁሉ ጽሩይ ማይ ተዘይሰትዩ መነባብሮኡ ተዘይተመሓይሹ ሰብኣዊ መሰሉ ተዘይተከቢሩሉ ዘምጻናዮ ናጽነት ትርጉም ኣይክህልዎን ዝብል ባዕሉ ዘቀመጦ ክስታይ ንብል ኣለና። ስለዚ ንሕና ክንሰራሃሉ ክንክእል ኣለና። ኣባይቲ ገዛ ድማ ናይ ፖለቲካ መሳርሒ ክኸውን ይብሉ ነዚታት እንተታት ድማ ኤርትራሲ ብኩሉ ሸናኻታ ክትምዕብል ትኽእል ዲያ ክንዮ ዲሞክራሲ እንገለን እቲ ናይ ደቂ ሰባት ነመነባበሮ ክመሓየሽ ይኽእል እዩ እሱ እቲ ዶክመንት ዝብለካ ምክንያቱ እንተታት ክስታይ ካብ ንብል ጽባሕ ንግሆ ትለውጥ ምስ ዝመጽእ ሃንደበት ካብ ዝኸውን ብዘይድለይ ክስታይ ካብ ዝጭውይ በዘን ሓሳባት ክምራሕ ይኽእል እዘን ሓሳባት ድማ ክምራሕ ይኽእል ኣየን ዝብል ሙሉእ ምትዕማን ስለ ዘለኒ ኣነን بحد كستاي نبلن زلنا مالتي إذاعة إرينا صوت مستقل لإريتريا أبدم تسي رادي إرناينا زلنا كبرات خطاتلت مدب لما أنتي أب كفت مدرخ أوبن مايك حونا إفريم تولد كاب ستوكهولم سويدن يمسانا زلو إفريم حاوي حنساب قرب إيريتيت نديز غوون مساخا خعلل كاللغة خابزون كوني يلكا نزي منغستي إريترا زينب الرحمن فيقاتو تطريلو زلغا حنسا امباسو خيركا كحبو كاميرا حسكا تأتو تفشلو تفتن حجيقا ازي كم بروجكت ديقا حسكا زلغا حكي بينا يكون كون نايز مسلو سبات علو اوف كورس ابقاليو مريحترا نيروني كوني خالي مزاينا جن اقد داسي سلازوكونا او السيلة حجن ابنت ابز ساعت زي قدم قدادم تي اب ኤርትራ ዘድለና ዘሎ قوام ፍትሒ ሰላም ቀሳነት እንዲዝ ብዘሎ ንስኻ ግን ናብ ህዝቢ ብዙሕ ዘይድህበሉ ብዛዕባ ኣባይቲልካ ሕጂ ክዛረብ ከለኻሲ ስለምንታይ ሕጂ እንታይ ትቀንዲ ዕላማኻ ኦኬ ጽቡቕቲ ክስታያ እንታይ ይመስለካ ኣብ እንግሊሽ ሓደ በሃሉ if you fail to plan you plan to fail ዝበሃል ኣባህል ኣሎ ብገሊኡ ሰብ ሓጣውቀጣው ክመስሎ ከም ዝክእል ይርዳእኒ ግን ሓደ ነገር መደብ ክተውፅኣሉ ተዘይክኢልካ መደብ ኣውፂኢኻ ኣለኻ ንክትፈሽል ማለት እዩ ምክንያቱ ሃንደበት ዝለውፅ ምስ ዝመፅእ
بعناديو نحنا كنقالس وينا أنا كودقو معلتاو كقالسي كستايبلني سايز مسلو سبات أبتا زودق كل معلتي كن إذا دوكومنت زي عيلو حزب إيرترا كمرق اللي يدلي نعيت زي كونا نتحسب نزخونا نزي حساب زع سلاسب مالتي بزي أمن قد تفريج حزب عامينو له ستيبل زخونا هدوء زخونا مسججا كنجب زخيل على كنكيل علىنا زبل أمنت علىني مكنياتو كل شيء رأيك حلونا له انتي زبحال بتقرينيا شمي مرح انتي طوافي كلا زبحال له تيا زحاسك عن الصحة جيوناتان أبجمن كتعتو كلها أوكي إنجينير كهوني الكابتا مجمع تمعت ورقات كاي تقبلوهان قلا يبلوهان كتب الكلا حدث كلا مجمع ورقات كاي تقبل كبلك كاي خالي بهجل عمتات كل مستملسة البروسيس حاليفو ببحن تسكاي كيتكا تا إنجينير ويدما غازيتانيا كهوني الكاتا حاليمكا كتكون تخيليها مكنياتو نقود كمزي تدالولو لها من قدي مالت كله تقبرو نقا نابو زتكوري يخون مالت لازم رأي نتسو رأي كحلونا اللو لازم أنت مسلود ما خلات حسابات كحلو يخيلاين كابزاز تفلع صبو نكات علو ولا حزب إيرتراكم مسكربنا التلفزيونات حساب زي حسابن كالوت حسابن ككاتعين مكنياتو وإلنا حديرنا دحما سقاقاوي منقستي قواماوي منقستي كل مسرتنا قواماوي منقستي مسرتنا بارتيتات كحلو اللوان فتينا تسألينا زي بارتي تمر حكا يلنا بعلم تم بارتي دما زي حسابين هيزانين زقاربا أنا كمزي كقبل له نزي حزبي أنا إيكونومي حاب كمزي من قد يكوسدو زدالي بكمزي كمحايش صراحة تنياتات كمزي كوانو معالنتنا يدك أنستيو بكمزينا كنريو متيا السراويت كندوزي أشحات عسرت شح باجت تسلي له نقول عبز زلادة سراويت هيوتو زحلفة نعم هيوت من نبع بروك مدلس كندزي سلي له إذا ما جنزب ما بكمزي كمتسي قال لي كك أمتيو إتا the best prepared with ما حزبي يكسب النازبلو ورقته كتودك الله أيكونا هجونكو تسرعات يمتعني نزي أحيس حسابي زي علني زبل توقع إيكونوميك بوليسي أبقدمي عبريدي إرنا كاتو دسمي بلني عيدلني قل أو أي إفرم حوي I don't think تسرعة متسيح جبزم سخازي كاتع جن حنت نجر كاز دلي أبزا ساعة زيئة مت قديم كعنت ويز نجر كنا ويز حبر كنا مالتيو زوم دقفتي ناي زي منقستي أبي إرترا زلو ويز سرعة هكدف حج جزاوت دي مريدي قال ما لز عدقو ولا تمنقس شت الله مزلو سي دو تزبلو وحيش مانياتو تصبح نقو فتحن قوام مسنقسه صقم كمصيخم اريا ترديات نحكي نو ما دا يكونكم زبلوم زلو او نو ما سيغا اكو خالكاني حجي قاني اندحر صباح نقو زي تبلو زلخا صباح نقو نزوم ابزي لتسير هيصم زمصو انا ون اكزامبل يبقى انا اندحر بإرترا بلاصوس ريح خويناسي او موز منقست خنبر لي يزد اللي بركب على صباح مس 5 منطلوني خم مالتي صبات كستايو قداماي افتحاوتنا بقوامات تنحقا من تعال زبحال ستايل حلوني سمع عنده بزي قبوي خا غزي خايو اي قباكاني مريت خمزي كو خاتبلن تصني حكا انا زي تلكحن تبيلن امصين دينيت اللي امصي غنزب زغزا اخو غزا صباح نقو نسياسه صديف كان دحرتي ستايكت منطلن خوينكا واو ولا شكر على النبزيه صبغت عقم من تعال زبحال قواماوي حاجه يقبروني انتي زقبر قواماوي حاجه اذا غزاها بزي حق ونينكا تخوينكا ودي من بزي حق خفيلا دغزي بتشعو زنبره منغستي اذا حج زلو اندحر حق وسي بخمزي اقباب كنت غزو تخلي خايل نغزي ايسي تاغبرت بلن لها اساكو يكبلك قداماي زي حقاوي منغستي زي قواماوي منغستي مخانن فلطينا هذا كلاي أبارتايد يلنا قاليتنا يولنا أبارتايد مالت دما نجلسات مكنياتو أنا يفقدني ديو كذا تدلي مالتي لك كم عينت نجار مالي يفقدني دي يفقدني من قصة تقاوم ديها مسانا هذا اللي يكون كاندو قال تبعي لك كلكلي بناتي political view نهاجر حبتي تكلكلون الله سلازي زي حقاوي أبارتايد دما تقاطيم كل شيء ده يو restitution كقاطم الله نتوم استبدلوا كفال محبراتسب نزي كبصحم زي كعلو تقعدالاي دي بحيد غزا حاتيوا كاب دغز مصدي ገለ متعراي كغبرالو نو ات متعراي كن اب قواماوي تحقا ريستيتيوشن بحقاو منقد يزخيد كما بحقاو منقد تيلنا يوناتان زي غزاها كم زي حقاويتا ابنات كتايتل كتعتف فصيما تخيلو سلازي بلا بماركت واغا 10 مليون تتمينا سلازلا
10 مليون كنحبكاينا ወይ ተመሳሳሊ መሬት ክንመራሕካይና ከም በሐድሽ ከም ሰብካ አፕላይ ክትገብር ኢኻ ተመሳሳሊ መሬት ክትወስድ ስለዚህ ታካሳኻ በማርኬት ፕራይስ መንግስት ክሕበካ ኣለዎ ተረዲሃኒ ካብቲ ትደልዮን ላዕሊ ክትወስኻ አሰርተው ጨላሞ ሰላም መስኮነ ኩሉ ሰብ ተጓዩ ከአቱ ስለዝኾነ መሬት ከከብር 50 100 ከተውጻለልካ ሐሲብካ ተኸውን ከማይ ክትከውነልካንያ ግን በታወጻይ ሐዝፍሽ ምክንያቱ ህግደፍ ዘለውን እኮ መሳና ሃገር ከይድ እንዳለይና ንሕና ተከልኪልና ነና ሙቀደም እጂ ክንከልክሎ ንብል ተኮይና ዓይንና ንሕና ንነቋቆር ኣለና ክልቴና ነቆግስታይ አስናን ዘይብልና ጎራሪፍና ክንተረፊና አንናቱ ከውጽይ ሱናቱ ሶም የድሊና ሶም ዘይብሎ ሃገር አይደልን ያነ ዋላ ይጋገይሎ ኢለ ያምንተለሁ እቲኦም ዚ መንግስቲ ጽቡ አሎ በምፍላጥ ዲው በአድቫንቴጅ ዲው ክስታይ ዘይብሉላ ሃገር አይፈለ ግን ኣብቲ እርቅን ክስታይን ሪኮንሲሊየሽን ክግበር ከሎ ኣብቲ ሃገር ክንጸባጸቢና ናይ ግድን ክንጸባጸቢና ተጸባጺብና እዚኣ ዝገበርካ ከይፈተና ትሩዝ ኤንድ ሪኮንሲሊየሽን ዝበሃል ንባዕል ደቡብ አፍሪካ ዘኸደቶ መንገዲ ማለት እዩ መጽያ ሓደ ሰብ በመምሕዳር ካብዚ ሰብ ክንዲ ዝግቦ ተቀቢለ ይቀረግበሩለይ ወይ ክብል ወይ ድማ ህዝቢ ኤርትራ ፈርዶ ይበታ ቤት ፈርዲ ማለት እዩ ክስታይ ተኮይነ ህዝቢ ኤርትራ ይቀረባሃላዩ ፈቃይ ትጌጋ ዓዲ ከም በሐድሽ ተሓጋጊዝና ንሕይላ ኣብዚ ድለይ ነብጽሓ ከም ትቀደምና ሃልሞ ሲንጋፖር ዲና ኮሪያ ዲና ወይ ሳውዝ ኮሪያ ማለት ነብጽሓ ዝብል እምነት ተልይዎ አይ ቲንክ ከስታይሉ ከይዲ ይኽእል ብሕጂ ግን ዘይሓሰበ ሰብ ዘይተበልዐ ሰብ ተሰልስ ተልዩ ኣነ ተዝኸውን ኣይምገበርክዎን ምክንያቱ ታቀዋማዊት ኤርትራ ተዝመጽእ ይሕሸኒ ብሕጋዊ መንገዲ ምስ ሰበይ ምክንያቱ ምስ ሰብካ ማዓት ዳጋጋዓት ይበሃል እዩ ሓደ ግዜ ወይ ድማ ካብ ሰባት ዝወፀት ክስታይ ወይ ንኡፍ ወይ ንወንጭፍ ዝበሃል ኣበሃል ኣሎ ስለዚ ምስ ሰብካ ኣብታ ሰላማዊት ኤርትራ ኩላህና ሃገር አገልግሎት ዘይገድደና ከም ዘይገበርካ ዘይገድደና ናይ ኤፍሬም ፓርቲ ደጊፍካ ዝኣስረካ ህግ ኣይክሕሉን ድላይካ ከተማሓደርን ክትሰርሕ ካብ ኤፍሬም ላዕሊ ክትከውን ትኽእል ኢኻ ኤፍሬም ተኮይኑ ወይ ካልእ ሰብ ተኮይኑ ማለት እዩ ከም ዓይነት ግዜ ምስ መፀት ምስ ሰቦም ዶ መሓሾም ምበልኩ ከስሩ አይደልዮም ኣሕዋተዮ ንብረት ኤርትራ እዩ ኣልሜኖ ኤፍሬም ሓወይነ እዞም ሴርኩም እተው ዝተባህሉ ገለመለ እንድሕር ኮንካ ትዛረብ ዘለኻ ማሲ ገበኒ ስርቂ ኖ ተረዲሃኒ አለው ብዙሓት ብልቦም ነዚ ስርዓ ዘይድግፍዎ ግን አትሊስት ንመነባበሪኦም ክኾኖም ገዛ ዝገዝኡ ገዛ መሬት ዘብሉ ገለመለ ኣለውና ነዚኦም ሕጂ ከምዚ ከምዚ ስለ ዝገዛእኹም ጽባሕ ንጎ ከምዚ ገለልካ ክትብል ከለኻ ሞር ነቲ ስርዓት ከምዚ ድግፉ ትገብር ዘለኻ ኮይኑ ይስምዓኒ ደጊፈ ኮንኩን ምናልባት ጌጋ ከይትረዳእኒ ግን ቁርብ ሓንሳብ ናይ ጥቕምሎ ናይ እንታይ ተበላጽነት ዝብሃል እቲ ነቲ ስርዓት ዘይድግፍ ክፍርዮ ዘይፍቀደሉ ነቲ ስርዓት ስለ ዝደገፍካ ድላይካ ክትገብር ይፍቀደልካ ኣሎ which is unfair ኣብዚ ምናልባት ከተዓራረ ዘሎ ኮይኑ ስምዓኒ exactly ግን ሓደ ሰብ ክትቃጸል ኢኻ ኣብ ሓዊ ኢልካ ኢኻ ትምዕዶምበ ክቃጸል ይሕሸኒ ተይሉ መወዳእታ ክቃጸል ምክንያቱ ልክ ከም ለበዋያ መጀመርታ ከምዚ ምስ ደርግ ዝነበሩ ገዛ ዝወነኑ ኣብ ኤርትራ ማዓት ነይሮም ናይ ደርግ ሰብኣይ ጦር ዝተመርዓዋ ወይ ጦር ክስታይሎም ብኡ ኣድቫንቴጅ ወሲዶም ዝኣተው ነይሮም ኣይትግበሩ እዚኣ ጌጋያ ምስ ህዝብኩም ሓቢርኩም እታ እንደልያ ኤርትራ ምስ መፀት ናትኩም እዩ ክበሃሉ ኣይደለዮም ኣብታ ግዜ ምስ መፀት ጥራሕ እግሮም በእግሮም ናብ ሱዳንን ናብ ኢትዮጵያን ክስንጥቁ ተገዲዶም ማለት እዩ ስለዚ ካብ እሳሃ እዚኣ ክስታይ ኮነትን ታበለፅን ክስታይን ዘይኮነት ከም ሃገር ተኺደና ሶሊዳሪቲ ስምረት ዮናታን ክውፃእ ከሎ ኤፍሬም ኣብ ጎኑ ኣሎ ኤፍሬም ክውፃእ ከሎ ናቱ ኦፕሬሽን ናተይ ወፃእ እዩ ናይ ቢትወደድ ወፃእ ናተይ ወፃእ እዩ ናይ ካልኦትን ናይ እዚ አሊ ሓጂ ማለት እዩ ናይ ናቱ ወፃእ ናተይ ወፃእ እዩ ኣይትትንክፍዎ ናይ ቀቲልኩም ይኹም ትትንክፍዎ ተንብል ከነና ተንኸውን ኩላትና ንህዝብ ዝፍንቀሎ ሓይሊ ኣብ ዓለም የለን እታ ስምረት ግን ከፈላለልካን ብበለፅን በዓቅምሓ ድሩት ምዃኑ ፈሊጡን ብብዙሕ ይፃወተልካ ኣብ መወዳእታ ግን ክመፅእ ዘይደርስ ኣብ መወዳእታ ደቂቅ ክመፅእ ኣብታ መወዳእታ እኮ ኣብታ ቤተ መንግስቲ ለውጢ ክካየድ ከሎ ክትእወጅ ከሎ ተጣዒሰሉ ክመፀካ ገሊኡ ሰብ ጌጋ ስጋብ ሽዑ ዝመፀ ኣድሒኑሎ ነብሱ ድሕሪኡ ዘሎ ግን ክቃፀል ተደልዩ ወል በመሃርኛ ሲ ጨው ለራስህ ስትል ጣፍጥ ካልሆነ ድንጋይ ነው ብለው ይወረውሩሃል ይብሉ ጸውሲን ነፍስህ ክትብል መቀ አይኮነስ እምኒ ሎም ክድስንዱ ሃዮ
ኣብያ ትመጽእ መወዳእታ ትመስለኒ ግን ከምኡ ኸውን ግን ኣይደልዮን ዝኾነ ክጣበቃሉ ድማ ኣነ ሰብኣዊ መሰሉን ብዙሕ ክስታይ ስለ ዝበልኩ ዝኾነ ኤርትራዊ ንክድህን መብፅ ኣብ ክንዲ ዝሓስሮ መጀመርያ ምስተፈቐደ ኤፍሬም ሓዋይ ኣብዚ ንኣብነት ጀርመን ኣነ ስለ ዝቕመጥ በዚ ናይ ጀርመን ጥራሕ ክነግረካ ዝኽእል መንግስቲ ጀርመን እንታይ ሕጊ ውፅኢ ነይሩ መስለካ ናብ ኤርትራ ናብ ዓዱ ጠቕሊሉ ዝምለስ ተዘይተጋገየ ንክልተ ዓመት ሙሉእ መሃያ ክትወሃብ ኣብዚ ትወን ነበርካ ኣይ ቲንክ 2000 ገለ ማለት እዩ ፕላስ እቲ 2 ዓመት ምስ ሓለፈ ኣብ ርእሲኡ ናይ መፋነው ከዓ ክንዲ ዝሽሓብ ርእሲኡ ገለ ምስተባህለ ብኡኡ ብዙሓት ገዛውቲ ዘስርሑ ኣባይቲ ዘስርሑ ነይሮም ሕጂ ንዑ ኣስሪሖም መኽፈሊ ነቲ ዕዳ ንክኾኖም ከማን ኣካርዮም ብኡ ገይሮም ዘብሉ ነይሩ which is ኣብዚ ዌስት ክትሪኦ ከለካ ኖርማል ገለ ነገር ብንእሽተይ ጌርካ ዝዓበየ ክትእትወሉ ኢኻ ትፍትን ሕጂ ብዚ ብዙሕ ምሰሓሓብ ኣምፅኡ ዋላ ነቲ መንግስቲ እውን ከምቲ ዝሓሰቦ ዘይኮነሉ ማለት እዩ ሕጂ ብዙሓት ከኣለዉ ነቲ ዲፌቱ ካብቲ መንግስቲ ወፃኢ ኤገን ዘርእየሉ ይኮንኩን ዘለኹ ነቲ መንግስቲ ጌጋ ከይትርዳእኒ ብዙሓት ሕጂ ናይ ደገፍቲ ዘይደገፍቲ ኮይኖም ዘይኮነስ ንጥቕሞም ኢሎም ከም እቲ ህዝቢ ካብ ዋግኡ ንላዕሊ ክፀሮ ዘይክእል ዋጋ ዝገበርሉ ኣለዉ ኣሎራ ካብቲ መንግስቲ ጥራሕ ዝመፅእ ኣይኮነን ክብለካ ኢለ ወዲ ሰብ ማክሰብ እዩ ዝርኢ ጌጋ ድማ ኣይኮነን እዞም ኮሚኒስትም ከምኡ ዝብልሃ ወዲ ሰብ መክሰቡ ክርኢ ፖሊሲ ሜከር ድማ መንግስቲ ማለት እዩ እቲ ጥቕሚ ናብ ሓፋሽ ንክውዕል ይገብር እንታይ ማለት እዩ ሓደ ሰብ ሳሓተካ ይሓዛ ገዛ እታ ዝበለፀት ዝዓበየት ዋጋ ይከካርያ ዝደሊ መሰለይ ድማ እቲ ተካራይ ድማ ናይ ኢኮኖሚክ ፖሊሲ እዩ ካብታ ዝተሓተት ብሓንቲ ቀሽውን ክረክብ ተኽኢሉ ታስተሓተት ክረክብ ዝደሊ በዚ ግን ብምንታይ ተተዓራርዮ ዲማንድ ኤንድ ሰፕላይ ዝበሃል ቀረብን ጠለብን ዝበሃል ገጅፍ ኢኮኖሚክ ፖሊሲ ኣለና ዮናታን ንበይኑ ተወኒኑ ብድላይ ዋጋ ከካርያ እዩ ጥቕኡ ኤፍሬም ተሃኒፁ መወዳደርቲ ዋጋ ክትመፅያ 500 ጥቃን ክሓንፅ ተኽኢለ ነንሕዳን ክወዳደር ምን የክስቦ ኣለኹ ነቲ ዋጋ ሕስቡ ዝደሊ ድማ የክስቦ ኣለኹ ምክንያቱ ካብ 5 ግዜ 100 ገዛ ማይጭ ይዛዓቱ ሕጂ ቀረብ ዝሓፅር እዩ እቲ ጠለብ ዝበላሸው ቀረብ ብምብዛሕ ብፍላይቲ ሊበራል ዝበሃል ኢኮኖሚክ ፖሊሲ ቀረብ ብምብዛሕ ምክንያቱ ኣብዚ ዓድና ኣብዚ ዘለኻዮ ጀርመንሲ ዶላር ስለ ዝወሰድካ ዶላርና ክውዳእ ምስ ኤርትራ ተወዳድሮ ኣለኻ ናይ ኤርትራ ኢኮኖሚ ውህድ ክትብለኒ ተኽእል ኢኻ ግን ዋላ በተናዓሽቲ ኢኮኖሚ ክንገልጾ ንኽእል ኢና ዓይነይቲ ናዓሽቲ ኢኮኖሚ ክገልጸልካ መስለካ ጽቡቕቲ ምሳሌ 93 ስጋብ 97 ዝነበረት ኤርትራ ማለት እዩ ብተዛማዲ ዶላር ደሊሃ ብድላይካ ትገዛሉ ነይሩ ንምንታይ ቀረብን ጠለብን እንዳተወዳደረ ነቲ ማርኬት ፀይብሎ ነይሩ ብዝበዝሕ ኩል ሙሉእ ብሙሉእ ነፃ ተዘይበልክዎ ማለት እዩ ስለዚ ናይቲ ሰብ ኣነ ነቲ ሰብ ሸቃጣይ ሌባዩ ሽገለገለ ዝብል እቶም ክቀረቡ ዘይከኣሉ ሰባት ህዝቢ ከባዕሱ ዝጠቀመ እስኻ ከም ፖሊሲ ሜከር እስኻ ኢኻ ትጋገይ ዘለኻ ግን ከም ፖሊሲ ድማ ካብ ደገ ከዓቱ ተደልዩ ሓደ ሰብ ገዛ ክገዝእ ተደልዩ ተመሊሱ ሙሉእ ከዓቱ ዝደለየ ቀዳምነት ትህቦ እምበር ገዚኡ ዘካርያ ኣይኮንካን ቀዳምነት ክትህቦ ክቅመጠሉ ዝኽእል ኣብ ውሽጢ ሃገር ዘሎን ወይ ድማ ጠቕሊሉ ዝዓቱ ንክነብረሉ ቀዳምነት ክተቀምጦላ ካብቲ ፖሊሲ ንክነብረሉ ዝደለየ ሰብ ዘን ኣብ ማርኬት ኣብ ኮሜርሻል ድማ ኣብቲ ካልኣይ ደረጃ ትገብሮ ምክንያቱ ተሓስያ ስርዓት ገደፈልና ናይ ገዛውቲ ሕፅረት ናይ ኢኮኖሚ ናይ ገለ ሓስያታት ቀሊል ዝሓውያ ኣይኮና ብቀሊል ብሓንቲ መዓልቲ ክሓዊ ኢልካ ክስታይተልካ ንህዝቢ ክስሶ ኢልካ ዘይከውን ህልሚ ክትህወያ ብፃዕሪ ግን ብፅቡቅ ፖሊሲ ብምዕሩይ ምምሕዳር ክተዓራረዩ ኣብ ዘይነዋህ ግዜ ዝብል እምነት ኣለኒ ማለት እሳዩ ድማ ሓሊሙ ናጽነት ሓርነት ክትመጽእ ከላ ኤርትራዊሲ ከም ድላዩ መኪና ክውን እንተደልዩ ከመኪና ክውንን እዩ ገዛ ክውን እንተደልዩ ገዛ ሓንቲ ምሳሌ ክነግረካ ኣቦታትናሲ ኣብ ኢትዮጵያ ከለና ሞ ገለ ናይ መሬት ገለ ክስታይ ተዝግበርሲ መዕተዊ ገዛ ንረክበሉ መገዲ ተዝህሉሲ ማዕተና ዝብሉ ብዙሓት ኤርትራውያን ነይሮም እንታይ ብሎም ነይሮም ኤምባሲ ኤርትራ ኖኖ ገና ኣይተጻፈፈን እስሁም ሓደ እግርኩም ኣብዚ ሓደ እግርኩም ኣብ ቲምበር ኣብ ኣይትእተው ዝብል ፖሊሲ ሒዙ ነይሩ ንህወሓት ድማ ደግፍዎም ኣህዋትናዮም ይዝብሎም ነይሩ እጂ ራይት መንግስቲ ተዝኸውን ነይሩ
ፖሊሲ ቀልጢፍ አውጪ ስጋ ሕጂ ራይት ታይም አይመጣ ስጋ ሕጂ ካብ ሱዳን ዝተመለሰ ስደተኛ ይብልናን ምድለይቱ ማለት እዩ ካብ ኢትዮጵያ ሬስቲቲዩት ዝተመለሰ ወይ ድማ ሪፓትሪየት ገበረ ዜጋታት የለውና ክስታይ ተዘህልዎ ነይሩ መንግስቲ ምስ ኢንቨስተራት ምስ ዓለማዊ ባንክታት ምስ መወልቲ ክስታይሉ ገለ ቦታታት ዴቨሎፕ ገይሩ ይኸው ክንድዚ ገዛሎ ከተካረ ይትደልዩ ምምሕዳር ከተማ ስመራዲ ምምሕዳር ከተማ ደቀ ባሕረ ኣሽሓት ገዛሎ ከካርያ ክትኣቱ ክትገዝኡ ተኮይንኩም ድማ ከምዚ ዓይነት ኣልተርናቲቭ ኣሎ ኣእትዎ መመልከቻትኩም ብዝሒ ስድራ ዘለዎ ንብገስ ወይ ነዊሕ ብዝተሰደብ ገለ እንዳበልካ ክተተዓራርዩ መፈተንካ ቀደም ተቃሪፉ ማሓለወ ዝፀገም እዚ ግን ኣይኮነን ስለዘይክእሎት ስርዓት ምምሕዳር ህዝቢ ፈፂሙ ስለዘይክእሎ ምውጋዕ ይኽእሎ ይኸውን እዩ ሓርነት ኣምፂኡልናዮ እጁን ሰማዕታት ቀንያት ሰማዕታት እውን ስለ ዝኾነ እቶም ሰማዕታት ንሓርነት ዝወደቁ ኣሕዋትናን ኣሕዋትካን ኣቦታትናን ኣያታትናን ነዚኣን ክትመፅእ ተቃሊሶም እዮም ድሕሪኡ ዝገደፍዎም ሰባት ግን ነታ ዓዲ ከተማሓድርዋ ከም ዘይክእሉ ስርኢናዮም ኣለና إذاعة إرينا صوت مستقل لإريتريا ኣብ ድምፂ ራድዮ ኤረና ኢና ዘለና ክቡራት ተኸታተልቲ መደብ ምሳና ሓውና ኤፍሬም ተወልደ ካብ ስቶክሆልም ስዊድን እዩ ዘሎ ኤፍሬም ሓወይ ሕጂ ሓንቲ ነገር ክብለካ እንዲ ከይትጉርሕ ሕራይ ኣጆኻ ንሳኻ እንታይ ምስለካ ዕለት ክንደይ ኣየናይ ዓመተ ምህረት ኣበይ ብመን ከምዚ እንታይ ተባሂሉ ኩሉ ክትኣርት ውዕል ኢኻ ትመስለኒ ምክንያቱ ክትዛረብ ከለኻ እቲ ዕለት ገለመለ እናገለፅካ ኩሉ ሻብ ስለ ዝዛረብካ ብሎሚ ዘይኮነስ ካብ ኣነንስኻን ካብ ንፋለጥ ማለት እቲ ዶኩሜንትታት ትእክብ ኢኻ ትመስል ሓቀይ ኣብዚኣ ይጋጋ ኣለኹ ደ ሓቅኻ ዮኒ ኦኬ እንታይ ካ ትገብሮ ምስ መን ኮንካ ኢኻ ትመፅናዕቲ ትወስደሉ ክርዳእ ንደሊ እንታይ ትቐንዲ ዕላማ ናይ ኤፍሬም ተወልደ ኣነሲ እዘን ዕለት ዝምዝግበን ዝበልክውሃ ቀዳማይ ድሕሪኡ ታሪኩ ዘይፈለጠ ክስታይ ንቅድሚት ክኸይድ ዝብል ግምት የብለይ ኣብ ዝኾነ ክስታይ ፕሮጀክት ክትሰርሕ ዝኾነ ነገር ክትሰርሕ ከለኻ ድሕረ ባይታ ባክግራውንድ ትብል ኩሉ ተእክቡ ኣነ ጥራሕ ዘይኮንኩ ካብ ኣያታተይ ካብ ተቃለስቲ ዝነበሩ ካብ ተጋድሎ ሓርነት ካብ ኤልኤም ካብ ኢፒኤልኤፍ ዝነበሩ ክስታዮም እቲ ታሪክ ክርድኦ ብዝተኻእለኒ ይፍትን ምክንያቱ ኩሉ ሻዕ መንእሰይ ዝጋገዮ ነገር እንታይ እዩ ንድሕሪ ፅቡቅ ገይሩ ከየቋመተ ንቅድሚት ክኸይድ ይፍትን ሕጂ ንሕና በቲ ግዜና ከምኡ ስለ ዝገበርና ካብዚ ትምህርቲ ወሲደ ግን ስንዶ ስለ ፀናሕኩ ንገሊኡ መወከሲ ይኮነኒ ገለ ክስታይ ክብል ከለኹ ገሊኡ ክዝክረውና ኣድለየ ወረቀት ክግልብጥ ኣድለየኒ እዩ ምክንያቱ ገጀፍቲ ፍፃሜታት እዩ ግንቦት 6 ኢትዮ ኤርትራ 98 ተበጊሱ ሰነ 4 ስመራታ ተደብዲባ ገለገለ እዚአንሲ ክትርስዐን ብዙሕ ኣይትኽእልኒ እተን ዕለታት ክዝክረውኒ ዝደለየ ማለት እዩ ሕጂ ብከምኡ ናተይ ዕላማ ግን እቲ ናይ ህይወተይ ኣልቲሜት ጎል ወይ መወዳእታ ክስታይ ዝብሎ እዚኣ ብልፅግትን ሰብኣዊ መሰል ዜጋታትን ተከብር ኤርትራ ራእይ ክኸውን ተኽኢሉ ኣብኣ ድማ ፀፀር ክድርቢ ተኽኢለ ዓቅመይ ማለት እዩ እዚኣ ናተይ ዕላማ ክብላ ካብ ዝበዝሕ ኤርትራዊ ድማ ይፍለይ ዝብል ግምት የብለይን ዝተፈላለየ ስትራቴጂ ንክተል እምበር إذاعة إرينا صوت مستقل لإريتريا زقرمك فريم حوي لك خمزناتك الرأي زلو حدا له بإريترا نسخة بريزيدنت إسياس أفوركي ويك آيالنا نسوع كمزي أي تسرحن كمزي أي معبلنا نابل وان باي وان كله تدفيتو تاتب تعد زلو زقلسي نماني نابل يمكن قبر اسخان السوسي درجات تبلوس كل حدا وما عملنا يكون نحتاجه أنا تدنس ونيا بعد عملنا لول كأي حاجة زلبات فريسة يا مصواب إلا يا زي تمت بوليسي فشولي نايزة عدي قال كبر كله كم زي مستقات ما خير الزارة بخويني يسمعني مغنياتوس تسخان السون تبلوس the same مندي حلافنت وساني ناي تحقق له مندي باجت ايكونومي ميليتاري ديفنس عزازي حيل مدري عزازي حيل اي قال زلو ناي تعدي سو الصحابه نفسها جمجيمكا ابزي اسفشله علينا لنامو كم دي كنا ريوتيلكا قال كستاي بلوي ግን ብዙሕ ብቆም ነገር ክስታይ ኣይወስዶኒ ማለትሲ ገሊኡ ኣነ ይኮንኩን ብጾተይ ኮይም ዘይሕግዙን ዘለው ዝብላ ዝጥቀመላ ነዊሕ
مسارح تسعينو مشكناي جلف إلو عدحلو خيد ملو كستايو يوعلالو قال كبهال قابرو قال يخوني قاليو I think ناب يقريتها قبل لي ناب تسلالة تتسقى كوينو يزمسلني مكنياتو كتقمقماتا كوينكا أنا إيترا تصاب جيرو يفلت زسرعات مجمرتا تذكرتا كوينكا 9 نابت قباي تذكرتا كوينكا بالكم تذكر كابت كستاي سندات مالتي أبز زحلفة نايقاد لي جيزيتات كندزي $1,000,000 نابس قنبار ماجيو كابو فرقو ناب متى تتكوستي قالتا قزيولو قاليلو كلتك عليه هبو زيد ما كل عبال حزبا قنبار أبت بيزاهم تورق أتكك أربالكم تقنزب كمي تتقيمنا له مالتي يلو ما بتاع خيبا مسكده سقابلو مي 30 عمت هيراعيوان زياد زبلا زلو ورقات ስለዚህ ተጸባጪቡ አይፈልጥኝ زيا ዮናታንሲ ገዛ ከሰረህ ደሌ ክንድዚ ሓበኒ ተይለካ አፕዴት ክገብረካ ኣለኒ ካፕታን ዝሓብካኒ ንዘን ተጠቂመለን ብሎኬት በዚያ ተጠቂመ ክንድዚያ ተሐኒጻላ ሬዲ ሕጂ ገዛ ተቀበለኒ ክብለካ ክላ ብለኒ ከምኡ ክስታይ ዘይበለ ተሰርዓት ናይ ምጥፍፋ ድማ ዋና ምንጪ እሱ ካብ ኮነ ዋና ምንጪ ናይ ዝሁሉ ጸገማት ድማ እቲ እሱን ትጉጅሉን ካበልናዮ ዋላ ሓንቲ መሰለ ይብሉን ክስታይ ክብል ክገድፈልና ጥራሕ ይዘለዋ ዓድና ክገድፈልና ጥራሕ ይዘለዎ ተረዲካ ኤፍሬም ሓወይ ሕጂ ቆርብ ካብታ ቶፒክና ውፅእ ንብል ኣለና ገለገለ ነጥብታት ኣብዚ ኣነረን ደን ግዜ ካት ጎየና ስለዘላ ይብኸላ ኣይኮንኩን ስኻው ናብ ስራሕ ክትምለስ ስለዝኾንካ ብዛዕባ ናይዚ መሬት ናይ መንግስትዩ ኣይሽየጥ ኣይልወጥ ዝብል ሕጊ ዘሎ ንሳኣታ ኩሉ ትገብር ዘላ ሕጂ ስቲል ነዞም ማሲ ኣብ ወፃኢ ስፔሻል ወፃኢ ኮይኖም ኣብዚ ኮይኖም ኣፈርድ ክገብርዎ ዝኽእሉ ናብ ውሽጢ ኤርትራ ኢንቨስት ዝገብሩ እንታይ ከተማኽሮም ትደሊ ኣትላስ ማለት እዩ ሕጂ ከምዚ እንድሕር ከምዚ ጌርኩም ከምዚ መፈራራሕ ዘይኮነሲ በዚኣ ምእንቲ ናብ ማዕፀዊ ክንመፅእ ኢለ ወቲ ኣትላስ ምክንያቱ ሳብዝስ ብጌጋ ኣራዳድኣ ሞር ናብቲ ስርዓት ትደፍኦም ከም ዘለካ ኮይኑ እዩ ዝርዳእኒ ዘሎ ተረዲካ ክሳራ ከይውስኹም ባይድሕኖም ከይህሉ ክሳራ ከይውስኹ ምክንያቱ ብዙሓት እዮም ተጠሊሞም ገንዘቦም ሂቦም ኣበይ ከም ዘሎ ዘይፈልጥዎ ብዙሓት እዮም ኣብዚ ደልዮም ግዜ ድማ ዘሕደግዎም ብዙሓት እዮም ትፈልጥ ኢኻ ባዕልኻውን ገለ ምሳሌታቱን ትርእየኒ ትህበኒ ነርካ ከምዚ ኢሉ ጨቆቅ ኢሉ ሰጉጎሞ መሬትካ ብትመሬት የድልየና ኢሎም ኣልጊሶሞ እጂ እዚኣ ክብሉሓ ተኮይንኩ እንታይ ገደሸካ ናይ ጽላለን ናይ ክስታይን ምንጭ ትኸውን ምክንያቱ ንብረት መሬት ማለት ገጅፍ ክስታዩ ዋላ ቃልሲ ከቃለስ ከሎ ብዘይ መሬት ክብረት የለን መሬት ይስካዩ መሬት ትብል ክስታይ እንዳተበለ ይጨሪሑ ከይዱ ንሓደ ሰብ ድማ ኣብቲ ህይወቱ ገዛ ብዓቅሙ ብቅልጽሙ ክስታይሉ ሰሪሁሙ እናን ወይ ዘካርያ ህድእ ዝበለት ክስታይ ዘብካይዳላ ክስታይ ተዛዓበየት ክስታዩ ዝርያ ዝበዝሕ ሰብ زعبيت ልዕሊ መኪና ልዕሊ ገለን እዩ ዝረአል እዚ ናይ ሓንቲ ኣብ ህይወት ካዘላ ካትካ ዕድልያ ብዙሕ ግዜ ሓደ ሰብሲ ልዕሊ ሓደ ገዛ ሰብ ሰሪሁ ናይ ምካድ ክስታይ ተኽእሎ የብሉን ዓቅምታት የብሉን ስለዚ ታሪሶስ ከይጠፋዕትካ ከምዚ ዓይነት ሕጊ ካብ ዘይብሉ ዳሕራይ ድሕቅዋምና ምምፁ መሬት ወኒንካ ዝኾነ መንግስቲ ሓቲቱካ ኣልግሲሉካ ቤት ፍርዲ ከሲስካ ንመንግስቲ ክትከሶ ትኽእል ኢኻ أو حجي أبزي كلير كتكون لنا فريم حوي زي أبي إرتراز اللي سرعات مستعليت وحنو جو بقوامن بحقن كم نمرح ويت قوامن حقن مسنجسة تي مريت عشيت عيلوات مريت ناي منجستيز بعضل زسك إلا اللي ودي خط بلندلها زي بتعمل صبغتي حتى زي كستاي مريت كاب عدنا تسنها ናይ ዓዲ መሬት ናይ ዓዲዩ ብመንግስቲ ድማ ይመሓደ መሬት ከተማን ሰብ እርባን ዝበሃል ከባቢታት ድማ ብምምሕዳር ከተማ ዝመሓዳደ ዋንነቱ ዝመሓላለፍ ክስታይ ዝብል እምነት እዩ ዘለኒ እዚኣ ድማ ቅዋም ናትና አርቲክል 59 ናታ ክስታይ ትህበና ናታ መንገዲ ትህበና
نزيع حقنا من الوقت كلتا عامت كم زوست لنا نجيراتنا الله تقوامنا بعلناتنا قوام مالتي نا إيرترا مالتي سلازي وشت كلتا عامت كأري خالي حزب إيرترا زداليو تقوين أنا نزيع أدفوكيت كجبر كونين كلالو إتيان كالوت حقتات أبديب كن عتو كي كالوت حقتات هالو كميلكا تكلاخلو بو هدات سبات سبت أجاكي وننتز بزه مريت ወይ ድኻ መሬቱ ሂዙ እንዳሸጠ መሬት ዘይብሉ ከይተርፍ ብከመይ ትከላከሎ ፅርግያ ተድልዩካ ወይ ማዕድን ተውፅእ ተድልዩካ ኣብቲ ቦታ ብከመይ ዓይነት መንገዲ ትኸይድ እሰን ኣለዋ ንምሳሌ ኤግዛምፕል ክህብ ተኮይነ ከይገፍዖም ማዕድን ወይ መንግስቲ ዘድልዮ ወይ ምምሕዳር ዘድልዮ ነገር ኣብቲ ገዛኻሲ ስትራቴጂካሊ ፅርግያ ክትስራሕ ኣለዋ በዚያ በጀካ ተዘኮይናስ ኣይትኸይድንያ ዝብል ክስታይ ተይሉ ንዓኻ ደብዳቤ ስደደልካ زي سيرفيتيود زبال هجلو بسيرفيتيود حق مسارت زي عمريت كم زي عيا مو الساعات بلنا واقع بكندي كنجزعك من قستي من محداك تكمله ويد ما كمان مراتي مساعة تمسحسل مريت على أبزي أنا كن مرحك كان خيل الكايها بروتكت تجاوب مش كلنا حجرات تكمله زي الله خا جزع بتاعتي شو دنسي بتاعت ورق تتراخي واصل لك كم معي كستايب لني زكاسي كحسني ومويتي واتسن دحرها بتحت جزاء ورك أنت أفرد إيه بتحت جزاء ورك تتصني حدا أنت أمسي لواتس نو معدن نايول كسب يكون معدن حبت حجري حبت حزبنا حبتن حجري ترديك سلازم ونن كايو تحت يزلو معاون سماعون كستين تونو مالت يكون عم مريت حجي أيوه ما أفرد معوي I think تا جزية تقولنا لا بقومي نتيرة أتيكا قدمي كبا 5 سنوات ምናልባት ሓንቲ ሕፅር ዝበለት ነገር ክነግረካ ክስሐቅ ዲ ክጉይ ከመን ናይ ባሕቂ ኩሉ ሰብ ዘይርስዓ ሓደ ሲ ብዛዕባ ናይ መሬት ናይ መንግስቲ እዩ እንደ ካዕለካ ደለ ቀንዲ ፀላኢ ናይ ህዝባዊ ግንባር ዝነበረ ብዝወፃኢ ተጣዓይሰይላ ኣትዩ ዓዲ ቀንዲ ድዕ ዝበለ ናይ ህግደፍ ኣባል ኮይኑ ኣብ ኤርትራ مسكده كمي زعمسل ريستوران دي ولا هوتيل دي قال اسرحو ممرقتا نخلهم حلفت مسوعم اباركا ابزق امس كله دلاي فتحي مس كله تقادا لاي نجب هاز نبر حلفيا غوينو صرف يجميرو تودي اما مرقتا مسوله ورقه سيبو موسى انت تول مسلكا مريت هدلينا لمو نبرت كالعللنا تبصحفت مصياتو ايه هو imagine مريس لزد لي الناس نبرت كالعللنا اجي متي ستوريا حصرلك بخندي عدام بخندي لقحن كابز دغ ገንዘብ ገይሩ ዘስርሑ እዩ ናብዚ ተقليلو ተመሊሱ ገዲፍሎም ان መንደቅ እናሓዘ ከይዳሎ ማለት እዩ ተረዲኻኒ ምክንያቱ ሕጂ ምስቶም አንጻር ህግደፍ ዝነበሩ ተባይሲዩ ቶም ህግደፍ ካዜና ዘምት ኮይንካ ኢናቶም እኒኻ سينو أخذ لك عليه أنا هاو سلازي حق تزهلو صبغي نيرو خذ لك عليه بخلا يكون كون إفريم حويس التي ورك أو جزء خير أنا اللي ناول كوتا ميكروفون نباها قد فهم نالوات قال درسنا يتولو ويزبهلت لك again thank you سلتي جزء إفريم حوي يقني اللي تزبل تاني تاريخ نيبحق لبحلت بتعمل زحزني تسفى قبل دما كم زي عينة سبات ኣብታ መጻኢት ቀዋማዊት ኤርትራ ማመ ከስታይሎም ከካሃሱ ተስፋ ገበ ምክንያቱ መንግስት ዘምጽኦ ዕዳ ናይ ሃገሪ ተስፋ ገበ ኣነ በመጀመርታ ተጋጊው መገጹ ቀይሩ በፖለቲካ ከመሳርሒ ኣብናቶም ክስታያትሎም መጻወዲያትሎም ክስታያትዩ ግን ተስፋ ገበ بزي قدس ودسا بيقاقيني تسفى قب كابتوم قدايم زرعيلهم سبات كخون أبتا مزعيت استقابشو بحيوة تجانيهم عليتو كال قنيات اسرع سنة سلازخونة نتهم سواعتنا زودا قولو ألاما السادما اتا ود سوو كأسا ود سوو كسدد زي كونس وناني حاجة كوينو መራጺን ተመራጺን ኮይኑ ኣብታ ሃገር ማለት በትዘለው ሐሳባት ወይ ድማ ሸቃጥ አይን ሰሪሁ ዝበለን ወይ ሓረስታይ ንኸውን እዩ ተዋና ታክስታይ ናይ ህዝቢ ህይወት ንምምሕያሽ ካብት ሉዓላውነት ክንዮት ሉዓላውነት ሓርነት ህዝቢ ስለዚ እቲ ቃል ክንተግብሮ ይኽእለና ንኩላህና ከም ህዝቢ ወይ ከም ሃገር ጥራሕ ዝብል ጽናዕት ይሃቦም ድባን ሁሉም ስድራ ስዋዕት ጋር ህጅን ስዋዕ ኣለና ስጋ ህጅ ክፈላለት መስዋዕቲ
እሲ ከበቀዕ ድማ ተስፋ ገብር እሱ ድማ ብናትና ስራሕ ከበቀዕ ዝኽእል ንሕና ኢና መወዳዕቱን መዛዘሚውን ነረጋግጥ ዝብል እምነት ስለ ዘለኒ ነዚኣ ክነተግብስ ንሕሳብ ኣብ ውሽጢ ሕዚ ሃገር ዘሎ ምስ ዝመስሎም ሰባት ሓደ ድዩ በይኑ ድዩ ክልተ ይዳለው እታ ክስታይ ክትመፅእ ከም ዘላ ሙሉእ ኣፈይ መልአ ይዛረብ ኣለኹ እታ ንደልያ ቀዋማዊት ኤርትራ ኦኬ ድሕሪኡ ድማ ሓያል ፃዕሪ ስለ ዘድልየና ከም ሃገር ንኦ ንዳለው ብሓሳብ ብልብና ምስ ዝመስሉና ሰባት እንዳተዳለና ንፅናሕ ዝብል ርእይቶ እዩ ዘለኒ በዚኣ ይቀኒ የለዮኒ